سلامين تتخستاني صبوا جمامر ناندا ميمير سنر مخري انتو وينهم حاويه لكم كم زلوا عكيفكا نوبي من قتلوه من قتلوه نوبي نقرو من يقتلوه كسجر يقبو حتى لني أتا عبدو مسزي نشدن نصنحيو نقار نقتلو نابلكم محارتن قتلتن كتكونو ما عرفندو سلطان دلوكم سبات ديكم جورم كان مقدهم دوچهم حقاي تفتح بعدكم كيدكم مشالقة نجو ممصح تزيله في تراري كتخصوني كل يوم شالقة فلقن نبر እሺ ጠብቁኝ ሂዞም አይን ለቀካኔና ይደሞ አልፊተራር እነ ፊተራር ናቸው አዎ ሊገድላቸው ሞከረ እሺ እዚህ ይጠብቁኝ ይመለሳሉ የት አለ ሁለተኛው ዘፋኝ አዝማሪው የት አለ እሺ የፍየል ወጠጤ ዝፈንልኝ ከነብር ላከበት የማትረባ ፍየል ዘጠኝ ትወልዳለች ልጆቿም ያልቃሉ እሷም ትሞታለች የፍየል ወተት የትከሻው ያበጠ ልቡ ያበጠበት የፍየል ወተት የትከሻው ያበጠ ልቡ ያበጠበት እንዋጋ ብሎ ከነብር ላከበት የማትረባ ፍየል ዘጠኝ ትወልዳለች ልጆቿም ያልቃሉ እሷም ትሞታለች የፍየል ወተት የትከሻው ያበጠ ልቡ ያበጠበት የፍየል ወተት የትከሻው ያበጠ ልቡ ያበጠበት እንዋጋ ብሎ ከነብር ላከበት የማትረባ ፍየል ዘጠኝ ትወልዳለች ልጆቿም ያልቃሉ እሷም ትሞታለች
በመኪና እሺ ራርሲው ይባላል። ሻለቃ ደሳለኝ ፊቶራርስዮ እዚህ ጥቁማጡ አይ አየባ ጋሽ እንዳራኻ ዳፊቶራር እኮ ይዝጋዛ أنا خبرتكم يا شالكة خفتوها አይሆን በቃ በቶሎ መለሳለሁ። በከባድ ምሽን ይዛለሁ። ሻለቃ ፊቶራሪ ሕማቕ እንዳተሰምዖም እዮም ዘልዕልዋ ዘለዉ ንኽብረቶም ቁብተይ ግዜ ቀቲልኩም ተለኸፍኩምሎም ይሓይሽ ከሆነ እሺ ጥቂት ፈትዋ በሉ شالكة نايزم موصن حالنا ناتي جن حنساب تريريو عاتقيو تبل وطيات نبا بلا تخيد على امبري امزازينه دخي سبعي حزولو انت عنا عوزة تكبر لنا صحيح አቤት ኩይታይ نخبر شالكة اسكي طعم درف درفلنا شالكة أنا أركبكم
زرافم كتب المريض تنغنغا ولونا بكا مريض تكنغا كم صحين وقفتم زيت المال زيت الفار كور بعمل انكت بلع هذراك بالعيدات انكسدت من كملا محاريت انكسدت من كملا محاريت كملا محاريت وكملا محاريت شالكا زباد ما انبساك وحزين الدل هزار حميكا زبت مسكدر شالكا عددات بوبري يميه كاتخدو بربعد ما زنت من عصا وكاردو سسبلا سرق فدو زحلت حديد كاتنت تهنددو تسبعنا قولاي معاد مسوردو أزما دام سريحكاي أبدو أبيت قادو شالكا وسامعات بعد غنى قزوز جنبر بلا حماق تريو هسان شماقل زرزح نبيعون ورازت كيركا ينقلعو نورازت كيركا ينقلعو شالكا دمكم وحجبكم في انقطاري حيحت من كم سقابة بغلي عندها لنا مسألة بهرية عينها تنقل حفظ غزة كدلي شالكا نايلو فرد غير ناي يشمنو محارونها خطلنا ويسرشنو يلا غغنها خطبن ويسي طحرت زخوانا غغو نسبة نسبي تورار السمات في توراري أنتو في تورار بدهري في توراري هنقبر بناتهم سماي ودب سمسل بيتهم تفتاو يهون كم بركوتا سقم برطع حقهم كم حياة كرامات كبا زي والرحيات سلمات برطع حقهم كم حياة كرامات كبا زي والرحيات سلمات في توراري سلات المتنكاف زي تبيون زتكفون قدام تلخيو زي تخبص لهم حزين عرين أحلها سموت كم سبرت من يشركون كن انت تعرفون لو سماي دور تسرقفو في توراري اسكنات مسلم سولده برخات مسلم سندده بحنبار وجفو تسابري أنبسا برخا منفعددي في تورار لهم عبلهم نتوم كان شراب نسخم دعلهم نتوم كان شراب نسخم دورهم نتوم أزمان نسخم كبرهم انبادهم لكم من بامرارا عد حدي مدري فرارا انبادهم لكم من باساين زبان سباي سبيل زايم تعوك أنا خمس ريال ليتي وقعكم باركم سلطان بعدي انت يبون كتبين لهم ليتي اسكبوا الحية بحبار نزلتي بحبار نزلتي ግን ፊት አውራሪ ገጌ ያለው እንተዋወቃለን። አነ ጽቡ ጌሬ ዝፈልጠካ ንዓይኒ ፊት አውራሪ ዘይምፍላጥካ ግን ከገረመንዲ ተረፈ እንዴ ካነገር ክጅሙርዮም ባዓልና ክንጅምሮ ክቡር ሻለቃ ቀንዲ ዝኣኻኸቡና እዞም ክልተ ቆልዑ እዚ ነታጉይ ተጠምጢሙ ክረፋትተና መጽኡ ይገርመኛል። እዚ ኸኣ ሙስኡ ይኮንኩን ይዝብል ግን ሙስኡ ይመጺና ብዝገበርናሎም ምርምራን ኣቶ ዓብዱ ብዝሃቡና ሓበሬታን ግን እዚ ናትና ሰላይ እዚ ኸኣ ገበነኛ ናይዚኦም በዛ ዓጺና ምስ ኣቶ ዓብዱ ዘየራዳእና ጉዳይ ግን ለንቅነ ሓደ ጋሩ ዝበሃል መንእሰይ ተቐቲሉኒ
ማን ናይዚ በዚ ማጮ ተደርቢው ዝጸንሐ መንእሰዮም ዘልዕሉ ዘለው ያኛው የሻዕቢያ ሰላይ ዝበልኩምን ልክ እና ናይ ሻዕቢያ ሰላይ ምዃኑ አረጋግጽኩም ዲኹም ንኽርሸን ውሳኔ ይህብኩም እንዴ አልተረጋገጠም ተረጋግጹን ፈረቃን ተደጋጋሚ ካብ ስራሕ ይበኩር ነይሩ ቀጻሊ ካብ አስመራ ወፅእ ነይሩ መጽሔታት ዝርግሕ ነይሩ ይኹም እንዲታ እማንኩምኹም ጋሩ ጾታ ኩዕሶ ፈቱ ስለ ዝነበረ በቲ ናይ ተጻዋታይ ኩዕሶ ድወፅእ እምበሪ መን እንታይ ሽሙታ ኣነንያ ፈልጦ እዩ ኣነንያ ጽቡቕ ገይሩ ፈልጦ እዩ ተወልደው ልበሃል ነይሩ ብቻታ ይመስለካትኩም ሰብ ልማዕተቡ እንድኡ ልነብር ሻለቃ ብትልሃብናዮም ጸብጻብ ኣሚኖም ንኣምን በይ ሽደኑ ክቕድም ነይሩ ዋቶ እዚ እኳ ኾይኑ እንድኡ እምበይ ላይታ ስተል ጓሎም ብልተራእየቶ ምስ ዓማ ዓብዱ ህፅፅ ኢላቶምኦም እምበይ ሻለቃ እንታይ ወሰኑልናማ ኸመቢልና ክንውስን ንኽውስሉልና ኸዓመ ወዲና ናታ ዓብዱ ወዲና ዓጊበ ናይ ተባላለጸ ዳው ኩሉ ግዜ ናብ ኩለን ስርዓታትን ምስ ተራእየ እዩ ኣብ ቤትና ከምዚ ክረአ ግን ኣይተጸበቑን ውልቃዊ ጉዳያትና ምስ ፖለቲካ ጸጋጊዕና ንጥቀመሉ ንወሰንቲ ኣካላት ነጋጊየን ድሓር ብዓብዪቱ መንግስቲ ምረር ጋሩ ናብ ስተል ስለ ዝቐረበ ግዳይ ኮይኑ መንግስቲ ሰላይ ዝብል ጸብጻብ ስለ ዝቐረበሉ ይቀተል ኢሉ ኣብዚ ጉዳይ እዚ ሻለቃ ወላ ሓንቲ ዝሕተት ጉድለት የብሎምን ኣነ ግን ዝሕተት ጉዳይ ኣለኒ ማለት እዩ ወይ ጉድ ፊትራሪ ደሓን ኣለና እንደው ሓደ ኣዛርቡኒ ስምዑኒ ዓሚ ኣቶ ዓብዱ ኩላትኩም ከዓ ስምዑኒ ኣነ ንኣቶ ዓብዱ ደጋጊመ ነጊረዮም ንሶም ግን ምስ ተልጓሎም ከመርዑውን እዮም ዝደልዩ ነይሩ ኣነ ግን ሓደ ዝዓብተኒ ጉዳይ ነይሩ ዓድና ዕናጎባይ ብኢትዮጵያ ክጭፍጨፍ ከላ ሳራ ትበሃል ጓል ተላለ ምስ ሳራ ቅርብ ነይረ በዚ ምክንያት ንስተል ጓሎም ኣይነፀልኳን ግን ከዓ ከምቲ ኣቶ ዓብዱ ዝበሉኒ ክሚርዓወከ ይበልኳን ኣነ ክዝሕል ጋሩ ምስተል ክላለ መጀመረ ግን ኣቶ ዓብዱ ከም ሓዊ ክቃጸሉ ርእዮም ነዲዶም ዝሕዝዎን ዝጭብጦም ጠፊእዎ ምክንያቱ ጋሩ ክርስቲያን ስለ ዝኾነ ስተል ከዓ ኣስላሜይቲ ስለ ዝኾነት ያክል ሃታፍ በአብዮታችን ሃይማኖት ምናምን አለ እንዴ ሙስሊም ክርስቲያን ሰው ነው ይሄ የፊውዳል አስተሳሰብ በአብዮታችን አይሰራም ኣነ ሆነ ኻምዚ ልብል ስምሂረ የሻለቃዋይ ግና ብሓንሻ ደቐሪ ኾይኑ ህዚ ዛሳራ ልብልዋ ምስ ሽደን ልብልዋ ሓዋ ብልሓዝናያ እቲ ሽደንማ ዕሉል ተሓባባሪ ናይ ወንበዴታት ስለልኾነ ይቀተል ሳራ ግና ገበና ዳሕና ብልኾነ ኣነ ይሳይ ከዓ ክልቴና ክርስቲያን ስለልኾንና በቃ ዝም በል ለፍላፊ ይሄ ልጅ እስር ቤት እንዲገባ ጽባህ ደግሞ መርመራ ክንጅምሮልኝ ያኔ ሽደን የሚባል ሰላይ ደግሞ ክትያዛለሁ ከነ እህቱ ሳራ ዝኾነ ንብረት ምምላእ ኣየድልን ሰዓል ፖላሶታት መብራህትታት ዘድለይካ ኩሉ ነገር ዝርከባ ዓባይ ከተማ ኢና ንኸይድ ዘለና ኣብኡ ትውድብ ዘድለይካ እዩ ዝበካ ያላ ጥራይ ሕጂ ንኸይድ دهبي بيتكي نبرتكي بس ربك نقص يرأينا
حنسا مغفل أنا في تورار أنا حرخ زبلن قداي كيس رخص خد كلها معتي هاي تفلت أنن شالك في توراري وعي يبلين قلتي تاقست خدلكم إيش أتعبدو إذا تشفت عدي عدهم من ده مالت مزوغ العاد فالوت اليوم من يتشفت هو مزوغ العزي كابت بيت أبيا وين تجبرت شفا عمليتو نعنا بمقتل حلو فددني شفا እንዴ ቦምቦዲዎች ምክንያት ለህዝቡ የተደረገ ቅጣት ነው እኮ ዋናው ምክንያት ደግሞ ህዝቡ ለወንበዴዎች ምግብ ምናምን ይህብ ነበር ንሶም በዓለም ናይ ቀደም ወታደቃ ናይ ለመሳለቃ ደሳለይ ዝወርሑ ስርሒት ኮይኑ ነይሩ እቲ ቅድሚ 10 ዓመት ዝተገብረ ካብጻጸ ምጥፋ ሰፈር ጻጸ ምጥፋ ይውል አማና አሁን ደግሞ ጨርሻቸዋሉ አትም ሰባት ወይኑ ኩላህና ቁተሉና ወይኑ ኩላህና መሐሩና አይተፈላሉና አይተፈላሉና በጃም ማን ነው ሹምካ አዩብ አዩብ እስቲ والله ወደዚያ አሳየህ ሌቦች أزغل عزي نتاقوي تتمتيمو نباهم زي كحيد نبرة انتاي زقبرنا سباتنا نحنا من قالوا؟ هو حزب سلة شفكا إذا تواهي بكازولو معرك بسيحة بعد أنا في تورارا نخا تقاومو نبل نقول كل ناتو نقصنا أبزاف تورار خدم حجي خارقهم قلعة كترفتت زقباكا قد يفوزنا عنا خرفتت يرفتته قد حق غزارة بقنش حلقة تشعق زين وفارك تبها الكلغة نقول عسبيتي هاي شفن يلكا انت تقاوم امو اذا تواهي بكا زولو معرق تريفكا تزغون ممرتكو እንዲህ ተቃዋሚም ካገን ማርክ ከም ዘይርከብ ታሚን ካላ ፈለጥ በቋንቋ ሐሙን እኮ እሺ ይበልጣል ከሽ ተባሂሉ ግና እሺ እንዳበልና ኣብ ትሕቲ ንጉስ አይን ማሐደርን ኢሉ ብምቅዋም ደኮነን አቤትና ዝተልዓለን ዝተዓወተ አይነና ውሕ ፊቶራሪ ስርዓት ኃይለ ስላሴ ስለስተ ዳኸመ አቤት ተዓዊት እምበር ሕጂ እንኳ እሺ ዘይበሉ ሰባት ሻለቃ دقزهم كريتونا حنساب صنحو حنساب شالك عدس هلني شعوق زي موتالك أبزنا برولو الشب مبال هزب شفشف كابت شفشف زملة أقول عخا نتاقو تتمتيمو نعنا نمقتلنا بنامت الشين لابلنا سلزمت أنان الشين لابلنا ننبر سلزلنا إذا قال عزلك حيزلو نحن أنت فترة يزلنا بوغناي إذا قال عزي نتأخلق أقلوا يزبل في توراري ترفنا يتأدهاري يزودي أقزاز تمثلوا علو صباح ورد فت بيتين دي تموتوا يوم بدي دم مامتو نعنا بلب خنطر يزلنا قدها له نحن أقل خفال إرثاويان بقى خبرات تتحيز ناس
ንእሽቶ መሬትና ምስ ኢትዮጵያ ለጊቢውን ተሰፍሐ ውሕድ ህዝብና ምስ ኢትዮጵያውያን ተደሚሩ እንተበዝሐ ረብሓ ኣለዎ ካብ ዝብል ዳኣልና ህብረት ዝበልና እምበር ህዝብና ጭፍጨፍ ዓድና ዝነድድ ጥሬትና ዝመታ መሬትና ዝባድም ተኾይኑ ደኣ እዚ ዘቕተልኩም መጋሩ ንመሰሉ ክቃለስ እዚ ቆልዓ እዚ ከዓ ነታጉ ተጠምጢሙ ጸላእተይ ንዝበለና ንምልካም ክመጽእ ግቡእ ደይኮነን ብወገነይ ዝቆልዓ እዚ ወላ ሓንቲ ሓጢኣት የብሉ ንብለካ ኣለኹ ፊተውራሪ ዕግርግር እንዳይ ትግበሩልና ፊተውራሪ እንከባበር እሺ እንከባበር ኣይተሓዝሎም ሻለቃ ባዕሎም እኮ ተኣሚኖም እዮም እዚ ጠባይ እዚ ድሕሪት መሊስዎ እምበር ቀደም ራእሲ በፂሖም ሃለዉ ንስኻ ትማሊ ዝመፀኻ ነፋጥ ወታደር ንዓይኒ ፊተውራሪ ሽጉጥ ኣይተውፃለይን ኢኻ ተኣለሽና زود